ንወለዳ ብዙሕ ግዜ ለሚና ከተኣምኖም ኣይከኣለትን ብስሪ ተደጋጋሚ ምንጻግ ነፍሳ ክተጠፍእ ክንደይ ግዜ ዘይተደናደነት ሕጂ እሞ ብምሒር መግቢ ምሕሳብ ነፍሳ ብጣዕሚ ተበላሽዩ ሓንቲ ዝምልሱላ ቃል እንተላ እዚ ድኻ ተመሲሑ ዘይድረር ሰብ መዋስብቲ ናይከውን እዩ ኣትቆልዓ ዘረባ ወለድኺ ዘይትሰምዒ ንኣና ወይ ንኦ ምረፂ ንሱ ይሕሸኒ እንተኢልኪ ግና ካብታ ሰዓት ጀሚርኪ ኣይጓልናን ኢኺ ናይ ኣቦኣ ዘረባ እዩ ኣዴኣ ግና ቁርብ ተሓይሽ ክትርዳኣ ትፍትንያ ሎሚ ግና ብጣዕሚ ዝተወዲኣ ትመስል ካብ ምስ ኣፍቃርኤ ተፈሊኻ ምንባር ነብሰይ ምጥፋእ ይሓይሽ ኢላ ቀትሪ ምድሪ ካብቲ መኻዚኖ ገመድ ብምልኣል ብጉያ ኣብቲ በዓሎም ኣብ ገዛእ ካንሸልኦም ዝተኸለወ ገረብ ካዝሚር ኣብ ልዕሊ መንበር ደይባ ኣሰረቶሞ ክንደናይ ክሳዳ መእተዊ ምስ ኣቀነት ካንሸሎ ሙሉእ ብዓይና ኩልለቶ ንብኣት ከይተረድኣ ክፈስስ ጀመረ ይቕረይታ ማማ ባባ ሓሳልበይ ምስማር ካብ ኣዕበኹም ከምዚ ኢለ ክነብር ስለዘይክእል ብፍቓደይ ይፍለይኩም ኣለኹ ምባል ምስ ንብኣታ ክሳዳ ናብቲ ገመድ የእተቱም ክንደይ ኣማራጻት እኳ እንተሓለወ ጌጋ ስጉምቲ ወሲዳ ካብ ነፍስኻ ምጥፋእ ዝዓቢ ሕማቕ ተግባር የለን ካልእ ተስረፍ ካብ ገዛኣ ሃዲማ ምስ ኣፍቃሪኣ ምንባር መሓሻ ወይ ካልእ ብጀካ ነብሲ ምጥፋእ ዝኾነ በቃ ዝኾነ ነገር ክትገብር ነይሩዋ ሕማቕ ሓሲባ ሓፂር ኣተሓሰባ ንሳ ምስ ከደት ንስድኣ ዝሓሰስ በሰላ ከም ትገድፈሎም ኣይተረድኣን ነብስኻ ምጥፋእ ከም ናይ መወዳእታ ኣማራፂ ክወስድ የብሉን ዝኾነ ሽግር መኸራ ቋሚ ኣይኮነን የልዋይ ሕፀር ሽግር ተቐንጢጡ ብርሕዋ ይሽፈን እዩ ስለዚ ነብሳ ክተጠፍእ ምውሳና ብምድርን ብሰማይን ዋጋ ከኽፍላ እዩ ክሳዳውን ኣብቲ ገመድ ኣቲ ከሎ ደጋጊማ ነቲ ካንሸልኦም ድሕሪ ምኩላል የዒንተ ኣሚታ ሓደ ክልተ ሰለስተ ኢላ ነቲ ደው ኢላትሉ ዝነበረት መንበር ብየማነ እግራ ምስ ሸንድሕቶ ንምድሪ ገጹ ዕሉ በለ የእጋራ ኣብ ኣየር ተንጠልጠላ ገመድ ንክሳዳ ኣጥቢቆ ሓዞ ትንፋስ በዚ ውፅኢ በዚ እቶ በለት የዒንተ ኣስለምለማ ትንፋስ ከድኩ እንዳበለት ከላ ግና ድሓን እቶ ገመድ ላሕሊሁ ስለ ዝነበረ ተበቲኹ ሂዝዋ ናብ መሬት ተታሒዞም ወደቁም ኣንቃ ኣስተንፈሰት ብኣፋ ኣፍራ ኣውፅአት ትንፋስ ቁርጽ በለት ክትወድእ ከላ ድምፂ ስለ ዘስምዐት ዋርድያ ናይ ገዝኦም እንታይ ደኣሉ እንዳጉ ምስ መፀ ብስምባደ ብኣባት ካንሸሎ ክልተ ገበሮም ሰንበት ስለ ዝነበረ ሓትነታታ ሓዊስካ ኣዲኣን ኣቦኣ ኣብ ገዛ ስለ ዝነበሩ እንታይ ተራኺቡ እንዳበሉ ብጉያ ምስ ወፁ ሓንቲ ናይ መጀመርታ ናይ መውዳእታ ጓሎም ኣብ መሬት ተዘርጊሓ ምስ ምባር ሞት ክትቃለስ ምስ ተኣዘቡ እበሉ ክሳብ ጎረባብቲ ዝበፅበፁ ብስራሕ ምክንያት ምስ 50 ዝኣክሉ መሳርሕታ ብኮንትራት ኣውቶቡስ ካብ ገዝኦም 55 ኪሎ ሜትር ርሒቓ ዘላ ከተማ ጌሾም ንሶም ኢሎም እኳ እንተተበገሱ ኣብ ሳልሰይቲ መዓልቲ ስርሖም ስለ ዝወድኡ ከባቢ ሰዓት 6 ናይ ምሸት ኣብ ሓንቲ ሆቴል ኣትዮም ዝብላዕ ምስ ተበልዐ ብሆይሆይታ ጫውጫውታ ናብታ ዘምፀእቶም ኣውቶቡስ ተሰቒሎም ናብ ገዝኦም ነቐሉ ንሳ ግና ከብዳ ስለ ዘሕማቕ ኣብ ሸቓ ዳርጋ ፍርቂ ሰዓት ገይራ ምስ ተመልሰት እቲ ብፃዕቒ ሰብ የዕለቕልቆ ዝነበረ ሆቴል ምድረ በዳ ኮይኑ ፀንሓ እንታይ ደኣ ተሰቒሎም ዋለዱ ኢላ ንደገ ቀልቀል ምስ በለት ኣውቶቡስ እንተበልካስ ኣውቶቡስ ትመስከር ብስምባደ ሸበድበድን ናብ ውሽጢ ብምእታው ነቲ ኣብ ቅድሚኣ ፀንሐ ኣሳሳይ ኣበይ ከይዶም ኣብ ዝነበሩ ኣበይ ከይዶም እንዳበለት ነዲቪዝ ኣጥኢታ ከተጓጠሉ ጀመረት ሃፍተይ ቀስሞ በሊ ምስኦም እንተኾንኪ ንገዛ እንዳበሉ ይወፁ ነይሮም ምስ በላ ተሕዞን ትጭብጦን ጠፍኣ ኣቕላ ፀባ ረሓፅካ የተፈለጣ በግንባራ ኮረር ክብል ጀመረ
ነዛ ከተማ ንመጀመርታ ግዜ ብሰንኪ እዛ ስራሕ ትረግፃፀላ ዘመድ ይኹን መሓዛ ትፈልጦ ዋላ ሓደ ሰብ የብላን ንደገ ተብተብ እንዳበለት ብዘይ ልባ ወፀት እሞ ሞባይል ኣውፅኣ ክድውል ምስ በለት ቂምቅም ኢላ ባትሪ ወዲኣ ተዓፀት መንፈሳ ክረጋዓላ ይከኣለን ነብሳ ኣብ ክትስሕተሉ ደረጃ በፅሐት ፀሓዮም ብግዲኣ ስራሕ ወዲኣ ድሮ ንፀላም ኣራኪባታ ነበረት ቦርሳኣ ኮታስ ዘድልያ ነገር ኩሉ ኣብታ ኣውቶቡስ ዘሎ እንተርፎ 10 ኣቕፋ ኣብ ጅቡኣ ካልእ ጠር ትብል ሰልዲ የብለን ብዓብዩ ንምስቲ ካብ ገዛ ወፂኣ ዘይትፈልጥ ክደይ ዝግበር ነገር እኳ እንተሎ ንዓግና መሬት ከም ዓይኒ መርፊ ፀባ ካልእ ይትረፍ ከማን ንዝኾነ ሰብ ኣደውለኒ ክትብል ምስ ከኣለት ምስቲ ብሕንቃቐ ማንካ ከማን ከይለዓለ ዝኣበቱ ደገ ወፂኻ እንታይ ግበር ኣፍልጦ ስለ ዘይነበራ ብፍርሒ ብጣዕሚ ተረብሻ ቀሲና ክትሓስባ ይከኣለትን ካይተፈለጥ ኣብ ዘይልባ ንቅድሚት መረሸት ኣብ መንጎ ግና ነቲ እርቃኑ ዝነበረ ክልተ ቀላፅማ ቁሪ ዘቢጡ ምስ ሓደጉ ተበራቢራ ናውን ኣተመልሰት እቡይ ኣነ ኣበይ ዝሓድሮ ምስቲ ክረግፍ ዝዳሎ ዝነበረ ንብኣት እንዳተቃለሰት የማን ፀጋም ቆልሕ ምልሕ ምስ በለት ሓንቲ ተጀሚራ ዘይተወድአት ገዛ ምስ ረኣየት እንተገደደ ኣብዚኣ ክሓድር ኢላ ክዓትወት ኣብ እስካላ ተኮርምያ ተጨቢጣ ኮፍ በለት ቁሪ ናይ ጭንቀት ማዕበል እንዳና ወፃ ከይተረድኣ ሰዓት 10 ናይ ምሸት ኮነም ንብኣት ነቲ ኣብ ቅድሚኣ ዝነበረ ገረ ቦርቂቆ ከይወስዶ የስከኣካዩ ፀኒሓ የማን ፀጋም ተቋመት የግዳስ ዋላ እኳ ናይ ጎደና መብራህቲ ኣብ ጥቃ እንተነበረ ሓደ ሰባት እንተርፎ ፀደፍደፍ እንዳበሉ መንገዶም ምቕፃል ሓደ እኳ ከስተብሕለላይ ተረኣየን ተጠሊእኻ የአዊ መፅኡ ኢላ ከይወድአት ገላ ግና 4 ሰኹር ሰባት ሕርቕ ምስ በልዋ ንውሽጢ ተዋሒጡ ጥሚሉ ተረፈም እንዳመን ፀጋመኛ በዚ ፀልማት እሞ ካቤና ሓደ ካብኣቶም ብተቆላለፈ በናይ ሰክራም ድምፂ ተዛረበ ቀፂሉን በቃ ንውሰዳሞ ሓደ ክንብላ ኢሉ ናብ ኣቀረበ ከም ሰብ እኳ ብፍርሓት ዝኣክል ክትከላከላይ ተረኣየትን እቲኦም ሰለስተውን ካብኡ ዘሕሹ ኣይኮኑ ያላ ንሰከማ እንዳበሉ 4 ገበጥዋ ኣብ መንጎ ግና ኣንታ እንታይ ትገብሩ ኣለኹም ምሽ ንገዛና ክንከይና ኢልኩም ገዲፍኩም መፂኹም እንዳበለ ሓሙሽም ፀግእ ምስ በለ ሓንቲ ምጮት በጊ በርባዕተ ኣዛብዕ ተኸይባ መስርኣየ በቃ ኣኺሉኩም ክትመናጨወተዋ ሃላ ንስኹም እስካፍ ሓበሉ በዳሓሊ መንፈስ ምስ ተዛረቦም ግልል በሉ ሓሙሻዊም ከም ምስታይ ይስተዳኣ እምበር ነፍሱስ ኣፀቢቑ ይፈልጥ እዩ ሕጂ ሰላሒልኩም ገዛኹም ትኸዱ ጽባሕ ክራይና ኢሉ ኣፋኖም ነሳ ግና ምስክነቲ ካብ ሕጂ ተፃዊቱለይ እንዳበለ ተጨቢጣ ኮፍ ኢላ ዝነበረት ኣተሲኡ ክዳና ድሕሪ ምንጋፍ ነቲ ሽጋራ ዝጨኑ ጃኬቱ ኣውፂኡ ሓባም እቲ መጀመርታ ክዛረባ ከሎ ሰገጥ እኳ ኢላ እንተነበረት ሃርገና ካብ ኣፍ ኣራዊት እኳ ዘናገፈኒ እንታ ኮይኒ ፈዘዝ መዘዝ ዝብል ዘለኹ ኢላ ዘጋጠማ ዘበለ ብዝርዝር ነገረቱም ምሄር ስለ ዘደንገፀቶ ገዝኡ ክወስዳ ወሰነ እሞ ምስ ኣቦይ እንደይፅመጥ ሕጂ ግና ዋርዳ ስለ ዝኾነ ኣብ ስራሕ ዝሓድር ስለዚ ምርጫኺ እንተኮይኑ ኣብ ገዛና ንሎሜቲ ክትሓድሪ ትኽእል ኢኺ ምስ በላ በናይ ስጋእ ዓይኒ ምስ ጠመተቶ ኣጆኻይ ትሰከፊ ክልተ ክፍሊ ስለ ዘለና ኣብታ ሓንቲ ክፍሊ መፍትሒ ከዓፂኺ ክድቅስ ትኽእል ኢኺ ኣመና እንተ ተጠራጢርክና ከዓ መንነት እንተልኪ ሆቴል ኣራት ክሕዘልክ እንዳበለ ቀዊሉ ጠመታ ኩሉ ንብረታ ኣብታ ኣውቶቡስ ስለ ዝነበረ ኣማራፂ ስለ ዘይብላ ድሓን ኣነኢላ ብግቡ ልባ ናብ ገዝኡ ኸደት ኣብቲ ገዛ ዘሎ ምስ ኣደራ ናብቲ ሓደ ክፍሊ እቲ ሕልፍ ኢሉ ኣብ ሳሎን ደቀሰ ሸሕ ግዜ ህይወቱ ንቕድሚ ይኹን ደኣምበር ኣብዚኣ ጓል በፂሑ በጌጋ ቀንጠብጠብ ክብለይ ተረኣየን እምበር ሎሚ ምዚኣ እንተሓዲሩ ጽባሕ ምስትያ ህይወቱም ወፈይ ተመስገን እንዳበለት ማዕጾ በመፍትሕ ድሕሪ ምሽጋጥ ናብቲ ዘዳለውላ መደቀሲ ብሕቋ ኸይዳ ዘፍበለት
ግና ክድቅስኳ እንተፈተነት ካብ ገዛ ወፅያ እሞኽ ኣብ መዘይ ትፈልጦ ሰብ ኣዝዩ ከበዳም ኣቕላም ፀባነት ገዛ ብኤንታ ክትኮሎ ጀመረት መደቀሲኣ እውን ኣብ ቅድሚ ዓይና ስለስተቐጀላ ኣብ መንጎኦም ናይ ናብራ ፍርሊ ከም ዘሎ ኣስተውሓለት ከምዚ ወግሐለን ወጊሁ ገልጠምጠም ዝብል ድምፂ ብስንባደ ካብቲ ደቂሳትሉ ዝነበረት ዓራት ብዘይ ልባ ስለዘተስኣ ተቀላጢፋ ኣብ ነፍሳ መፈተሻ ተወት ነፍሳ ከምታ ዝነበረታ ምስ ረኸበታ ኡፍ ተመስገን ኣምላኽ ብምባል ነቲ ሸጊጣ ዝሓደረቶም ኣጾ ከፊታ ምስ ወፀት ኣብ ጣውላ ፍሪታት ተንቋቑሖ ምስ 4 ባኒ በራድ ምስ 2 ደቃ ተቐሪቡ ምስ ረኣየት ፍሽኽ በለት ካብ ደገ እቱ ምስ በለ ጠጠው ኢላ ስለስተኣዘበ ተሲኺ ድኻ እንዳተዛረበ መሕፀቢ ገጽ ዝኸውን ማያ ቀበላ ኣይተስተኽድዮ ክንዲ ብዝሕራዮ እንዳበለውን ኮፍ መበለ ስሒቡ ኮፍ ኣበላሙ ከበልኡ ጀመሩ ሕጅስ ፍኹስ ዝበለያ ትመስል ኣፋውን ክኸፈት ጀመረ ስለቲ ዝገበረና ነገር ብልብያ መስግነቱም ኣብ መንጎ ቁርሶም ብዙሕ ነገር ከዕልሉን ከኣሉም ኣዲኡ ብሕማም ከም ዝመተት ንስድርኡ ሓደ ከም ዝኾነ ኣዲኡ ምስ መተት ብሕርቃን ጭንቀት ኣብ መስተሽጋራ ከም ዝወደቐ እዚ ገዛውን ናይ ዘመዶም ከም ዝኾነ ነብኡ የሸግሮ ምዃኑ ገለ ካብ ዕላሉ ክትግንዘብ ከኣለት ዕላላቱ ኣዝዩ ስሂዋ ኣዘናጊእዋ እዩ በዘይ ቃል ዓለም ግልጽነቱ ጸጸኒሑ ዘምልኦም ነገር ዋዛታቱ ነቲ ዝነበራ ፍርሕ ቀንጢጡ ነዊሕ ዓመት እምትፈልጦ ሕጉስ ኢላ ክትዕልል ተርኣየት ካይተፈለጦም ሰዓት 9 ፈርዓ ናይ ንጉሖ ምስ ኮነ በሊ ተስኢ እዚ ሰብኣይ ሰዓት ምንጹእ ኣኺሉሎ ንእና ኢሉ ሂዝዋ ወፀ ስድርኣ ንሰሙን ኢላ ስለ ዝገሰት ክሻቐሎ ኣይተረኣዩን መሳርሕታ እንተኾኑ ምስቲ ሆሆይታ ኣብ መንገዲ ኮፍ መበሊ እንዳተቐያይሩ ይጓዓዙ ምንባሮም ከም ዝተረፈት ዘቕለበላ ኣይነበረን ኣብ ዝተበገሰሉ ቦታ ምስ በጽሑን ብድኻም ተሰኒፎም ስለ ዝነበሩ ሸተት ኢሎም ነናብ ገዝኦም ፋሕ ዝበሉ ናይ ኣውቶቡስ ከፊሉ ንምናልባት ብምባል 50 ኣቕፋ ኣብ ኢዳ ሒባ ኣፋነዋም ኣብ መንገዲ ከም ዝበለ ብሩኽ ሰብ ኣሎ ዲ እንዳበለት እናሓንሳብ እንዳድነቐት እናሓንሳብ እንዳመስገነት ከይተረድኣ ስለ ዝበፅሐት ፈሸኽሸኽ እንዳበለት ንገዝኣ ኸደት ንሰሙን መልኣተ ብስራሕ ተወጢራ ድሕሪ ምቕናይ ኣጋጣሚ ክድውል ደለያ ኣብ ሞባይላ ተመዝጊቦም ዝነበሩ ሰባት እንዳፈተሸት ግና ሄኖክ ዝብል ምስ ረኣየት ንድሕሪት ብሓሳብ ተመልሰት እሞ ነብሳ ዘይዓመሉ ናይ ሓጎስ ስምዒት ክስምዖ ጀመረ ኣታ ኣንስካ ሓማቕ እዚ ኩሉ ፅቡቅ ገይሩለይ ሰሙን መልኣታ ከይደወልኩ እንዳበለት ንካልእ ክድውሎ ዝሓሰበት ገዲፋ ናብኡ ደወለት ድምፁ ምስ ሰምዐት ገለፍሉ ነገር ክስምዓ ተፈለጣ እንታይ ዝኾን ዘለኹ እንዳበለት ከላ ግና ኣለኽ ዶ ምስ በለ እወ ኣለኹ በለት ካብቲ ናይ ሓሳብ ኢላ እንዳወፀት በለ ሰላም ክብለከ ደው ኢላ ኣይትጥፋኢኻ ብምባል ቴሌፎን ኣፅወት እሞ ሞባይላ ብክልተይ ኣደዋ ኣብ ኣፍልባ ኣፀጊኣ ኣብ ዓራት ኮፍ ድሕሪ ምባል የዒንተ ኣሚታ ኣብ ናይ ባሕሪ ሓጎስ ተነቑተት እሱ ናይ ሓመቓን እንዳደወለ ከዘናግዓ ጀመረ ሎሚ ንሱ እንተደዊሉ ንስሓ ጽባሕ እንተ ደዊለሉ ክኮር ኣለዩ እንተ ደዊለላ ክትኮር ኣላ ዘይብሉ ብቕንዕና በመተህላይ ናይ ቴሌፎን ዕላሎም ብጣዕሚ ዛየዳ ካርድ እንተ ኢደኣ ምስኡ ክተዕልያ ትውዳእ ምናልባት ብጌጋ ድምፁ ከይሰምዐት እንተው ኢላ ውሽጣ ክርበፅ ከይተረድኣ ኣብ ፍቕሪ ወደቐት ንሱ ግና ሕጂ ዘይኮነ ፈቲዋ ግና ተፈለማ ካብቲ ብፈርሒ ተኮርሚያትሉ ዝነበረ ቦታ ከተስዓ ከሉ ኣትሒዙ ዋላዳ ኣጸልማት እንተ ነበረ እቲ መስታ ናይ ኣስናና ነቲ ጸላም ጨሪዱ ኣብ ልቡ ወጊእዎ እዩ ናይ ትሕዝቶ ፀገም ስለ ዘይነበረናው ጊዜ ኣብ ዝረኸበትሉ እንዳኸደት ምብፅሓ ስራሕ ኢላ ተተሓዘቶም ንሱ ንሓንሳ ይመጻዩ ምስኣ ካብ ዘላለ ኣካይዱ ኣመዓራርዩ ወራይ ነፍሱ ምፍቃድ ካብ ዘጅምር ኣዋርሕ ኣሕለፈ
قد النزات مزلا سنبت كتمزي عليكي سلازبلا نيدا حنديدا اندابلت معالت مصبصات تحازتم اتن 4 معالتات 4 عمت كوين تسمع غنا غزي ما انت ازي كنا ما انت رسولو اخل اب حدا مزناغم اخل يئنت عميتون يزوا خدا هجي كتكفتيو تخيلخي مسبلا يئنت نتزرعوك امنا تتصقما افابي ادوا شفينا شيخ بلد كتزارع حاسبة انت نبرتكوا هاغوسا كتقاصر سلازي كالت نبقات هنق نقبلام نتمزناق معاخل تخاريو قيحن بابا عمريت نسنيسوم بقيح صعدا فهنياتات ماراهي قالات زاجاو بانر ناتي بوتا صحابي ترئيت فتيرو اليوم مش نساب عالت قداي نمانم زرعي سب اقالو نخسب كالي ترحيز اليوم نايلب قرصي انت بفهنيا دبست فلالي قرصتات فقدو አሎ ነስቲ አመሬት ፋሂሉ ዝነበረ ንኣሽተሽ ማዓታት ተደማሚሩ ነቲ ቦታ ናይ ምድሪ ገነት ኣምሲሉ ወይም ቶም ሰክራማት 4 የአረክቱ ለምሰብ መሲሎም በፈሽክታ አይና ይጥምቱ አለው ሄኖክ ከዛረብ ጀመረ እወይ ፈለጥ የሰርፕራይዝ ከም ዝገበርክና ካብታ አስተላልና ማልቲ ቀልጢፍ ከአብልበይ ክትሰፍሪ ጊዜ ወሰድከን ወለደኽን አይኩሊ ሞሊዶምኺ نأخم استلالخو هيوته شونشعة تغيرام اتي حالويتكي لبون اخي كل انتنا تبقى تصيرو بآخي كابز مارخ اوار حاو تصيريوم نسخون تفتن يخي زول سمعت لزهلركو اي تحفرن يخي مبال اب كرمي اروكتاي نزن اخ زيبك مدب ادالي فقريك قلت اكزون سنكموم كابلب طرح زيكوناز كامل اكالاتي يفقرك يمسبلا كابتي أولات الزنابرات بوتا انداغويت كدا أبها فوتا شاقوتات تفكركا زفكركي أبيني ساعات انجزي بوتا يركب سلازي فلات فقري يلان الكا تسفا عيتورسك بحال حاكيوم تقوم جزي دهر مهلاف قد انجز اك تحادر سلازلوا ماكينة آل إلى مشهد مجري تمركافات هاغوسا انداس تمعرت كلاغنا سدرا زمرا سب اما صلامو نو اركلني مسبلتم غنا يچنقوان اسكبلي كل دحر بايتو الله لنا مسبلوا هانتك حابات كابلي الام اتهيزا كسب كل هيوتو بزرزر مسنغرتم انت كاب كفات سبات زدحنكي اندا مسكنا بغنزب كندغفون خلينا نمرعيل كغنا ايتحسبيو مستمسيحو زي درسب عين واسم النازبل اقوم ابا زغبرت انت غبرت كتقيرو سلازي قالتن بقار نفسا كتتفز وسنت سالات الحلو جمد نسكلا كابتحاني كموت مستحنت ابو اكيفتو يمبار كسما معزخ على صدر امس افقدولا بحاغوس تسراسيرا موبايل اوصا نافقار ادويلا هيلو هينم اري نمر افقدونا زرب اغنا كيودات مسمر اندات قرارص مردا خلኦም صنيهم مسمر هلم بلا فتينا كسلط ازلزيك على نزز اكل بسرات حسكامو كميلو كصنح اندابلت ماكينه ال الى نبو تمرقفت بوغون مرادو سمع حقيلو داويلو فتينو سلاز ابيوم اوتوبيس تسقيلو ناب انقله هاغوسا كتقاصر سلازيك علت مستي ولي اتو زنبر درفي اندادرهت كان برتو نفاس تونچ زلا صصني حنز بلا مرأك تحلف بحنغولات قرصمو فشختبل بزيلبا بزح منقدي مستغعزت كنا هاندبت اب قرمي ابغ وته مسفلتا فطنتا كتقاصر سلازيك علت منقدا سحيتا مستا بقرميات مصز نبرت اتوز فيت نفيت مستطماطمت مليسا نابتنيلا تغلابيطا ماكينه 4 اغران العلابيلا بات اتاوتوس بوغنان اكدهن كبل منقد سحيتو دحر كلتا غزي من كبلال بغوبو دقاسات بدحريت كال اوتوبس تمصص لزنبرات او ازنبرو سبات غليኦም نابتا اوتوبس تغايو قس ابيلوم تطنقيقوم انتو صواكا بكبيد تحاساس لزنبرات بهوت كتصنح كالتن ابتاس تغلبت اوتوبس بوغنو اسرا سوات افقاري ازركو هاوسكا كاموت نسكلا دهانو
ንዕድል ነገር ብዙሕ ተሓሴን ከንቀሳቐስ ይኽእል ስለ ዝነበረ ነታ ሓደጋ ዘወረደትሎ መኪና ከይዱ ምስ ተኣዘበ ብጣዕሚ ደንገጸ። ካብዚኣ ሰብ ኣይተርፍን ይበለ ብውሽጡ ክነቲ ገና መንእሰይ እንዳበሉ ሰባት ከእሉ ሰምዐ። ወራ እንቋዕ ቅድሚ ዝጸድፊ ኮነ እምበር ኣብ ተኣተው ዝነበሩ ሓደ እኳ ኣይምተረፈን ነይሩ። መን ጌገኛ እንዳበሉ ገለ ካብታ ብድሕሪኦም ዝነበረት ኣተውስ ዝነበሩ ሰባት እዮም ነንሕዶም ዘዕሉ ዘለዉ። ብውሽጡ ምሂር ሓዚኑ ቀስ እንዳበለ ክምለስ እኳ እንተሓሰበ የእንቱ ኣብ ሓንቲ ነገር ኣተኪረን ነቒፀን ተረፋ። ዝረኣየ ክኣምን ኣይከኣለን። እቲ ንፍቕሪ ክሓታክሎ ዝሓባ ስእሊ ክልቲኦም ዘሎ ልቢ ቅርጺ ናይ ወርቂ ክሳር ሰንሰለት ኣብ መሬት ተደርቢዩ ምስ ተኣዘበ ብቕጽበት ነታ ብኣንሶላ ተሸፊና ዝነበረ ሰብ ብፍርሓት ቀስ እንዳበለ ገጻ ምስ ከፈቶ ዝረኣየ ክኣምን ተጸገመ። ነብሱ ኣንፈጥፈጠት ኣምሪሩ በኸየ ኡኡ በለ። ሪ ኣፍቃሪተይ እንታይ ከተርፍኒ እንዳበለ ቋንዛ እኳ እንተነበረ ገዲ ከይገበረሉ እንዳጎየ ብዙሕ ከይሓሰበ ከይተማተአ በቲ ቅድሚኡ ዝነበረ ጣሚትካ ዘይውዳእ ጸድፊ ነታሓቲ ተነቕተሙ ነታ ቀዲማ ዝተፈነቶ ኣፍቃሪቱ ተጸንበራ።